conflicts on the continent of Africa are likely to persist through 2026 due to poor governance, economic demands, and external support. Tensions continue between Ethiopia and Eritrea, which could rapidly accelerate to conflict. Tulsi በንግግሯ tensions continue between Ethiopia and Eritrea, which could rapidly accelerate to conflict ስትል በሁለቱ ሀገራት መካከል ያለው ውጥረት አሁንም እንደቀጠለ መሆኑንና ይህም በማንኛውም ቅጽበት በፍጥነት አድጎ ወደ ቀጥተኛ ጦርነት ሊቀየር እንደሚችል በግልጽ አስረድታለች። ይህ የ18ቱ የአሜሪካ የስለላ ተቋማት የጋራ ግምገማ እንደሚያሳየው በኢትዮጵያና በኤርትራ መካከል ያለው ግንኙነት እጅግ አሳሳቢ ደረጃ ላይ መድረሱንና በቀጠናው ላይ ትልቅ የጸጥታ ስጋት መጋረጡ ነው። ቱልሲ አክላም በአጠቃላይ በአህጉሪቱ የሚታዩ ግጭቶች በአመራር ድክመትና ኢኮኖሚ ችግሮች ምክንያት እንደሚቀጥሉ የገለጸች ሲሆን በኢትዮጵያና ኤርትራ መካከል ያለው ይህ የሻከረ ግንኙነት ግን በልዩ ትኩረት ሊታይ የሚገባው የ2026 ዓመታዊ ስጋት መሆኑን አረጋግጣለች። ይህ ወደ ግጭት ከም ንሪኦ ዘለና እዚኣ ናይ አሜሪካ ናይ ብሙሉ ናይ ትስለያዊ መርበባት ሓላፊት እያ። ኩሉ ዓይነት ስለያዊ መርበባት ናይ አሜሪካ ኣብ ትሕቲ እዚኣ ቱልሲ ጋብርድ ዝበሃል ኣብ ትሕቲያ እዩ ዝወርድ። ኣብዚ እዋን እዚ ብዙሕ ምስ ዶናልድ ትራምፕ ጽቡቅ ከም ዘየላ ዝገልጽ ሓበሬታታት ኣሎ። ብዝኾነ ግን ኣብቲ ናቶም ኣሰስመንት ወይ እውን ንጻረ ወይ እውን ትዕዝብቲ ኤርትራን ኢትዮጵያን ኣብ ሓደጋ ናይ ኩናት ከም ዘለዋ ወይ እውን ኣብቲ ኣብ መንጎ እዘን ክልቲአን ሃገራት ዘሎ ኩነታት ሓደ ካብቲ ኣብ ራዳር ናቶም ዘሎ እዩ። ባይ ዘ ወይ ነቲ ካንትሪ ስትራቴጂ ዩኤስ ካንትሪ ስትራቴጂ ዝብል ናይ ሃገር ስትራቴጂ ኣብ ዘውፅእሉ ብዛዕባ ኣፍሪካ ካብ 33 ዝኸውን ገጻት ዘለዎ ዶክመንት ፍርቂ ገጽ እዮም ንኣፍሪካ ሂቦማ። ካብቲ ፍርቂ ገጽ ዝነበረ ድማ ኤርትራን ኢትዮጵያን ብሽም ተረቂሐን ኣብኡ እቲ ኩነታት ናይ ክልቲአን ከም ሓደ ኣገዳስን መፍትሒ ክረክብ ዘለዎን ገይሮም ገሊፆም ነይሮም። ስለዚ ሕጂ እውን እንተኾነ ብተደጋጋሚ ኣብቲ ራዳር ናይ ኣሜሪካ ናሽናል ሴኪሪቲ ስለያዊ መርበባት ኮሙን ስቴት ዲፓርትመንት ዝመላለስ ኣርእስቲ እንተሎ ናይ ኤርትራን ጉዳይ ናይ ኤርትራን ኢትዮጵያን ኤርትራ እኳ ዘለዋ ይብላን ግን ጉዳይ ናይ ኢትዮጵያ ናብ ኤርትራ ገጻ ከተስፋሕፈ ትደልዮ ዘላ ውግእ ክትፈጥሮ ትደሊ ዘላ ብተደጋጋሚ ዝመላለስ ዘሎ ሳክት ኣይኮነን። እዚ ኢማራት ዝበሃል ብድሕሪ መጋረጃ ብዙሕ ድፊት ይገብር ከም ዘሎን ለንቀነ ጥራይ እዚ ኩናት ክካየድ ከሎ ኣብዘን ዝሓለፈ 14 ሰዓታት ናይ ኣሜሪካ ናይ 16 ቢልዮን ዶላርስ ንሃገራት ዓረብ ኣፅዋር መሸጣ ፈሪማ ኣላ። ንኢማራት፣ ንቀጠር፣ ንኩዌት ንገለመለ ዝርከበን። ስለዚ ኣብዚ ኩናታት እዚ ከቢድ ኩናት ከለዋ ኣፅዋር ንክገዛ ይገብራ ኣለዋ። እዚ ማለት እንታይ ማለት እዩ? ኢማራት ኣፅዋር ክሽየጠላ የብሉን ምክንያቱ ንዳዕ መሰሪዕ ኣብ ሱዳን ትሕግዝ ኣላ ዝብል ዘረባ ንነዊሕ እዋን ኣብቲ ባይቶ ናይ ኣሜሪካ ንኢማራት ዝግበር ዘሎ እገዳ ናይ ኣፅዋር ክግበረላ ኣለዎ ዝብል ዘረባ ተሪፉ ብሰንኪ እዚ ኩናት እዚ ኢማራት ዝደለየቶ ንክትረክብ ምክንያቱ ኢራን ተሃርማላ ብዝብል መንገዲ ብዙሕ ድጋፍ ይግበረላ ኣሎ። ነዚ ዘጋጥማ ዘሎ ኩነታት ድማ እንታይ ክገብርዎ ይፍትኑ ኣለዉ? ንረብሓ ክትጥቀመሉ ትፍትን ኣላ። ስለዚ ናይ ዶባት ወታደራዊ ምንቅስቃሳት ይካየድ ኣሎ፣ ዲፕሎማሲያዊ ሽግራት የጋጥማ ኣሎ፣ ዞባዊ ፀገማ የጋጥማ ኣሎ፣ ናይ ኣፅዋር ምጓዓዓዝ ይረአ ኣሎ ገለ ዝብል ዘረባ ኣሎ። እዚ እንታይ እዩ? ዘይሮም ንኤርትራ ኣብቲ ዓውዲ ናይቲ ፀገም ክእትውዋ እዮም ዝደልዩ ዘሎ። እዚ ከዓ ናብ ቀርኒ ኣፍሪካ ክግበር ዝኽእል ኩነታት ብቀረባ ትዕዝብ ዓበይቲ ሃገራት ኮይኑ ከም ዘሎ ኢና ንርኢ ዘለና ሊቀየር እንደሚችል ከም ንሪኦ ዘለና ጉዳይ ናይ ቀርኒ ኣፍሪካ ከም ሓደ ዓብይ ኣጀንዳ ተወሲዱ ብፍላይ ድማ እዚ ናይ ጉዳይ ሕጂ ዘጋጥም ዘሎ ኩነታት ብኩሉ መንገዲ ክንሪኦ ኢና። ኣብዚ ልዕሊ እዚኣ እንታይ ይወስኹላ ኣለዉ ድማ ንቐፅል ኣብዚ ለት ሆኗል። ኢትዮጵያም የሆኑ ጥያቄዎች ማንሳት ስትጀምር እነዚህ ነገሮች ሁቲንም አላነሳንም። ሁቲ የኢራን ደጋፊዎች ናቸው። እስካሁን አድፍጠዋል፣ ግን ተዘጋጅተዋል። በነገራችን ላይ ሜይ ቢ በእነሱ አማካኝነት ይሄ ጉዳይ ወደ ቀይ ባህር ተስቦ የመምጣት አለውና እስቲ የቀይ ባህር ፖለቲካ ብናነሳው ፕሮፌሰር፣ በዚህ ከቀጠለ ትርምሱ በዚህ ከቀጠለ ቶሎ ካልተቋጨ ቅድም ለማብራራት እንደተሞከረው ሁቲዎችም አድብተው ነው የሚጠብቁት። እሱም ባብል መንደብን ሌላው ቾክ ፖይንት ነው፣ አንቆ መዝጋት ነው። ይሄ በቃ አለቀልን ማለት ነው። ለአንድ ሎክድ የሆኑ ሀገራት ኢቨን ፖርት ያላቸው ጥቃቅን ሀገራትም አለቀላቸው ማለት ነው። ምክንያቱም ጦርነቱ አድማሱ ሁሉ ስኮፑ እዚህ ሰፍቶ እዚህ ድረስ ይመጣል ማለት ነው። ስለዚህ ያ እንዳይሆን አይ ቲንክ አፍሪካ ቀንድ ሀገራት ካሁኑ መረባረብ ያለባቸው ይመስላል። መቸም ከም ትሪእዎ ዘለኹም እዚኦም ድሮ ነታ ከየጋጠመት ከም ድራማ ዝሰርሑላ ዝነበሩ ጉዳይ ናይ ሑት እንተመፅዩሲ ወይ እውን ኣብቲ ቀይሕ ባሕሪ እንተመፅዩ እቲ ጉዳይ እንታይ ክኸውን እዩ ንዝብል ንኤርትራ ወላ ሓንቲ ከብዚ ኣብዘ የነበረሉ ግዜ ጉዳይ ናይ ሑቲ እንተመፅዩ እቲ ባሕሪ ንሕና ነቲ ባሕሪ ንምውሓስ ክንጓየ ኢና ዝከኣለና ክንገብር ኢና ዝብሉ ዝነበሩ እተን ኣብ ዝሓለፈ ድማ ኣብይ ኣሕመድ ኣብ ሓደ ዲጋ ምርኢት ናይ ባሕሪ ይገብር ኣለኹ እናበለ ዝገብሮ ዝነበረ ድራማ ሕጂ እቲ መድረክ መፅዎም ኣሎ። እንታይ ማለት እዩ?
ሓይሊ ባሕሪ እንተለዎም ኮይኑ ወይ እውን ሓያል ወታደራዊ ቅልፂ እንተለዎ ንጉዳይ ናይ ንሑቲ ክፈትሑ ትኽእሉ ዶ ብግምታሉ ክፈትሕዎ ዝኽእሉ ሽግር የብሎም ናብ ውሽጢ ዓዶም ዘሎ ፀገም ክፈትሑ ይከኣሉ የግዳስ ነታ ድራማ ናይ ባሕሪ ፀጥታዊ ፀገም ተጋጢሙ ንሕና ከነበርክት ንኽእል ኢና ንዓና ዓድሙና ሓሊፍና ክሞተልኩም ንኽእል ኢና ዝብል ኣጀንዳ ቁሩብ ኣፍ ደገ ክረኽብሉ ዝኽእሉ መንገዲ ይመስል ኣሎ ኣብዚ እጂ ኣበርቲዖም እዮም ዝዛረቡ ዘለው ስምዕዎም ድሓን ምህውታት ስርሖም እንድዩ ግን እዚ ህውተታ እዚ ኣብ ዘይነበረ ይዛረቡ ነይሮም ሕጂ ግን እቲ መድረኽ ናብኡ ገፁ ይኸይድ ስለ ዘሎ ኮን ደኾን ኣጀንዳ ይፍጠረልና ኸውን ካብ ዝብል ባህጊ ኣለዎም ምክንያቱ ኣጀንዳታት ስለ ዝደልዩ አጀንዳ ዝቦም ድማ ስለ ዝኸፍለው የሁቲዎችስ ኃይል ሚዛን እንዴት ነው ብንል አሁንም የመን ውስጥ ሰዓናንና አካባቢውን ይዘው እስከ ሳዲ ድረስ ኃይል አላቸው ኢራን ያስታጠቋቸው የሰጧቸውም ሚሳይሎች አሉ እንደውም ይዙቱ ነበር ሰሞኑንም ኤኒ ታይም ማቆም እንደሚቻል አይ ቲንክ ተነጋግረውም ይሁን ዋቴቨር እንትን መክረውበት ሁለተኛው ፍሮንት ልበልህ ሁለተኛው የግጭት ኤሪያ ይከፈት ቢባል ኢምፓክቱ እኛ ላይ 100% ይወጣል በጣም የሚያሳዝን የሚያስደነግጥ ይሆናል እስካሁን አድብተው ነው ያሉት አሁን ያ ከተዘጋት ችግር ነው ሶማሊላንድ በጣም አፌክትድ የምትሆነው በነገራችን ላይ ባቤል መንደብ ከተዘጋ እንግዲህ እስራኤል እንዴት ምን እርምጃ ወስዳሉ ኢራን ድረስ ሄደው እንደሚመቱት እርምጃ እንደሚወስዱት ለምሳሌ እዚህ አካባቢ አለ አይደለም ሚሊተሪ እርምጃ ወስደው ሕጂ ከም ትሪእዎ ዘለኹም ትዘረባ ብዙሕ ግዜ ገለ ካብቲ ዝብሎ ዘሎ ጉዳይ ናይ ባቤል መንደብ ኣገዳሲ ይኸውን ሑቲ ብዝኣክል ሓይሊ ኣለዎም ተባሂሎም እዮም ዝእመኑ ሓይሊ ኣለዎም ጥራይ ደይኮነ ኣብቲ ኩናት ከኣትዉ ምዃኖም ተገሊጹ ኣሎ ንሱ ዝብሎ ዘሎ ጥራይ ደይኮነስ ካብ ካልእ ዜናታት ፅንሒ ኢለ ከስማዓኩም ስለ ዝኾንኩ ኣነ ኪንኡ ዝሰገረ ድማ ሑቲ ነቲ ቀይሕ ባሕሪ ክዓፅው ከም ዝኽእል ቅድሚ ሕጂ ኣርእዩ ምክንያቱ ንኩለን ክዓፅወን ግዴታ የብሉን ንሰለስተ ታንከራት እንድሕሪ ሃሪሙ ወይ ንሰለስተ መራኽብ እንድሕሪ ሃሪሙ ተወዲያ ኣላ ተገይም የግዳስ ዝብልዎ ዘለው እሳቶም ኣብዚ ቦታ እዚ ጥራይ ኣይኮኑን ክዓፅው ዝብሉ ዘለው ድሓን ከተሓሓዘልኩም ስለ ዝኾንኩ እዚኣ ዜና እዚኣ ስምዕዋ እቲ ኩነታት West Asia is expanding, escalating and drawing in new players. The Houthis have now entered this equation, openly backing Iran and warning of military action. Yemen's Houthi leader Abdul Malik al-Houthi has issued a direct warning. He says that his forces are ready to respond militarily as this war intensifies. And he declared full support for Iran, Lebanon and Palestine, making it clear that all options militarily are now on the table. Further urging Yemenis to remain prepared and on an alert. Now, this is a significant escalation, remember, because the Houthis control the strategic waterway. ስለዚ እንታይ እዮም ዝብሉ ዘለው ሑቲ ናብቲ ኩናት እቲ ብወቅዒ ተፀምቢሮም ከም ዘለው ገሊፆም ኣለዉ ስለዚ ናብቲ ኩናት ኣቲና ኣለና ተሓዊስና ኣለና እቲ ኩናት ኢሎም ኣለዉ እዚ ማለት ድማ እንታይ ማለት እዩ ኣብቲ ዓውደ ኩናት ኦኬ ብወቅዒ ብመንገዲ መራሕቶም ኣዚዞም ኣለዉ ናብቲ ኩናት ጆይን ክገብሩ ምዃኖም ከኣትዉ ምዃኖምን ነጊሮም ኣለዉ እቲ ዝብልዎ ዘለው እንታይ እዩ መጀመርያ ካብ የመን ናብ እስራኤል ክትኩሱ ምዃኖም ነጊሮም ኣለዉ ኣብዚ ንትኩሶ ዘለና ሚሳይል سعودية يكون جوردان أب مكلخال إير ديفنس سيستم ناتهم جيروم جبسي يكون زوخون حيل نتن هنا نتوكسو ميسايل انترسبت خبر ندحرينا يو لك مس إسرائيل كوني واقعنا خمسة لورينا نعينا كنهرمي لهم له هذا سلازي كابتا كابزي ناب إسرائيل كم تقدمهم كتوكسو مخانم نجيروم له تالاي انتهي لهم له إذا كبابك أي بحري كعصو خمسة خليز نجرز له بفل أيدما أتوشمت حرموس ساعتي له أمريكا ما نوعون مفتاح بزح فتنتات قبرالا أبزح جد ما كان ريو كم سنة السعوديان إمارات درو أمريكا بيزنا تنكبا جميرانا سلازي أبزغز المعالتات قال فلو يتعمرات هاوز خوني دبلوماسيا ومفتعك ركب تزي تقايلو انتاينا كنت بنغل انتاي كخون زغل أمريكا بجف زخونة سقوم تكتوسط كتفتنيا ولا ونا بحوت تقزا زمالة دما تكوينات مليسو ناي مخبات ناب قيح بحري ناي ممتع كلوتو كعبيو بفلاي قيح بحري كعصون تجميرو نقيح بحري نزناي تانكرات ناي كالن كعصو قليلين عن حوتي قليليو مغنياتو بابيل من دباب تقوميو بزو حد ميسايل جيروم بزناس ميسايل جيروم واي بنشتي جالبا جيروم كعصو خليهم سلمتاي تانكرات نحر تهرب لها نداريان انزلوا سلازي بقليلو كتهرمن تخليها زيد ما انتي كفتريو لتن مراخب بزاين خيدنا قبلها بزاين خيدنا قبلها انت جميرا ما افريقيا ملوك خلاص لزخنا
ዋጋ ናይቲ ቁጠባ ናይቲ ነዳዲ ፀገም ኣጋጢሙ ዘሎ መሊሱ ክፍንጀር ክፍትን እዩ ካልኣይ ናይ ስዑድያ ናይ ነዳዲ ቦታናቶም ርሑቕ ኣይኮነን ካባታቶም ስለዚ እዚ እውን ተወሳኺ ለየር ናይቲ ኩናት ናብ ምክባድ ዓብ ተራን ዓብ ኣስተዋፅኦን ክህልዎ እዩ ስለዚ ከም ንሪኦ ዘለና ሑቲ ንባዕሉ ናቱ ኣጀንዳን ረብሓን ዘለዎ እዩ እቲ ኩናት እናገደደ ይኸይድ ኣሎ እንድሕሪ ሑቲ ንኢራን ክሓግዝ ኢሉ ጥራይ ኣይኮነን ክኣቱ ኢራን ክወድቕ ስቕ ኢሉ ይርኢ እንተሎ ፅባሕ ንግሆ ብሙሎም ተኣኪቦም መፂኦም ንዑ እንታይ ክገብርዎ ምዃኑ ብፍላይ ምስ ናይ ሶማሊላንድ ኣብ እስራኤል ወዲቕዎ ዘሎ እስራኤል ንሑቲ እንታይ ክገብሮ ምዃና ዝጠፍኦም ኣይመስለንን ብተግባርካ ስለ ዝፈልጥዎ እንታይ ክገብሩ ከም ዝኽእሉ ስለዚ ነዛ ሕጂ ዘላ ኩነታት ኢራን ከም ትዕወት ክገብሩ እንተዘይክኢሎም ንጥፍኣቶም ባዕሎም የቀላጥፉ ከም ዘለዉ እዩ ዝንገር ስለዚ ድሮቲ ኣብ ሊባኖስ ዘሎ ሕዝብላ ኣብ ገጅፍ ዝኾነ ኩናት ምስ እስራኤል ፀሚዱ ከም ዘለዎን ኣብኡ እውን ገጅፍ ዝኾነ ኩናት ይካየድ ከም ዘሎ ኢና ንርኢ ዘለና ስለዚ ሑቲ ክሳብ 400,000 ዝኾኑ ወታደራት ዘለዎ ይበሃል ዘለዎ ናይ ድሮናት ኣቕሚ እውን ቅድሚ ሕጂ ዘመስከረ እዩ ስለዚ እቲ ኩነታት ኣዝዩ ከቢድ እናኾነ ክኸይድ ከም ዝኽእል ኢና ንርኢ ዘለና እንታይ ኢና ክንርኢ ማለት እዩ ቀይሕ ባሕሪ ናብ ካልእ ክብድ ዝበለ ደረጃ ናይ ኩናት ክኣቱ ይኽእል እዩ ሑቲ ድማ ናብቲ ኩናት ክፅምበር የለ ኣሎ ስለዚ ኣብቲ ንሪኦ ዘለና ኩነታት እዚ ሕጂ ንሪኦ ዝፀናሕናን ምስቲ ኣብዚ ቅድሚት ከርየኩም ፀናሕኩ ናይ ስዑድያ ኣብ ደገናታ በይዛት ናታ ንኣሜሪካ ንኢራን ንክትሓርም ምፍቃዶም ከተተሓዞ ኮኔክት ከተተሓዞን ተጀሚርካ እንታይ ኢና ክንርኢ ኣብ ቀይሕ ባሕሪ ሓደ ኩናት ናይ ምግጣም ኩነታት እናዓብየ ክኸይድ ከም ዝኽእል ብርግፅ ስዑድ ዓረብ እንታይ ክገብሩ እዮም ናብ ኢራን ከይዶም ክድብድቡ ይኮኑን ሑቲ ዝኾነ ስጉምቲ ክወስድ ተጀሚሩ ልክዕ ከምቲ ንካልእ ክፋል ናይ የመን ነቶም ኤስሲዲዮም ምስኦም ምስ ኢማራት ዝሰርሑ ዝነበሩ ብፀብለልትነት ናይ ኣየር ገይሮም ሃሪሞም ነቲ ናይ ኢማራትን ሓይልናቱን ከውፅዎ ዝኽኣሉ ተመሳሳለ ከምኡ ብኣየር ክሃርሙ ክፍትን እዮም ግን ብኣየር ክፍታሕ ዝኽእል ከምዘየለ ካብ 2015 ክሳብ 2021 ድዩ ገለመለ ዝገበርዎ ስዑድያ ኢማራት ካልኦት ሃገራት ኩለን ተኣኪበን ዝገበርዎ ውፅኢት ኣየምፅአን ስለዚ ሕጂ እውን እንትኾነ ነዚ ኩናት እዚ ስዑድያ ስለ ዝኣተወት ክቕየር ዝኽእል ወይ እውን ክልወጥ ዝኽእል ባላንስ ናይ ኩናት ክህሉ ይኽእል ኢልና ክንሓስብ ኣይንኽእል ኢና ብሓፈሻ ግን እቲ ኩናት እናኸበደ እናኸረረ ንክኸይድ ዘሎ ተኽእሎ ግን እናዓበየ ዋነኛ የብሔራዊ ጥቅም ማስከበሪያ መሳሪያ እንድትጠቀም አስገድዷታል። በመረጃዎች መሰረት ከሆነ በቅርብ ቀናት የወጡ መረጃዎችን ማለት ነው ኢትዮጵያ በአፍሪካ ቀንድ ያለውን የኃይል ሚዛን ለመቆጣጠር ያላት ትልቁ ብልጫ ጊዜ ነው። ኤርትራ በበኩሏ በአመራር ሽግግር ስጋት፣ በኢኮኖሚ ውድቀትና በሰው ኃይል መመናመን ምክንያት ጊዜ የሌላት ሀገር ነች። ጊዜ እየሮጠባት ያለች ሀገር ተደርጋ ነው የምትታየው። ይህም ኢትዮጵያ አላስፈላጊ ለሆኑ ትንኮሳዎች አፋጣኝ ምላሽ ከመስጠት ይልቅ የኤርትራ የውስጥ ስብራት በራሱ ጊዜ ውጤት እስኪያመጣ ድረስ በትዕግስት የመጠበቅ ስትራቴጂ እንድትከተል አድርጓታል። ይህ ስትራቴጂያዊ ትዕግስት ዛሬ በስፋት የምንመለከተው ጉዳይ ይሆናል። የኢትዮጵያና የኤርትራን ጦርነት ሊፈነዳ ቀናት የሚጠበቅለት ጦርነት ከሆነ ሰነባብቷል። እንደዛ ያልን ረጅም ጊዜ ሆነን አይደል? ይህንን ሂደት ጀስቲፋይ የምናደርግ በምክንያት የምናስረዳበት ጥንቅር ነው የሚኖረን ዛሬ። ቀደም ብዬ እንደነገርኳችሁ የቅድመ ጦርነት ሚዛን ወይም ፕሪዋር ኢኩሊብሪየም ላይ ናቸው ኢትዮጵያና ኤርትራ። ግን ደግሞ እዚህ ጋር በሁለቱ ሀገራት ተፈጥሯዊ ባህሪ ምክንያት የጊዜ ጉዳይ የሚነሳ ነው ማለት ነው። ኢትዮጵያ በዚህ ሰዓት ተጣድፋ ወደ ጦርነት የምትገባበት አስቸኳይ ነገር የላትም። ኤርትራ ግን አስቸኳይ ነገር ላይ ነው ያለችው። የፕሬዝዳንቱ እድሜ እንደምታውቁት ነው። ስርዓቱ በጣም ብዙ ችግሮች እያስተናገደ ያለ ስርዓት ነው። ነገሮችን በብረት አፍኖ የመግዛት ባህሪ ስላለው እንጂ ኤርትራ ውስጥ ለ24 ሰዓታት ዲሞክራሲያዊ የሆነ ነገር ቢሰፍን ህዝቡ የልቡን የውስጡን አውጥቶ እንዲናገር ቢፈቅድ ኤርትራ በተቃውሞ ሰልፎች ድብልቅ ሕጂ እዚ ትሰምዕዎ ዘለኹም እዚኣ ዩጎዝላቪያ ንኽትከውን ዝተወሰነ ግዜ ዝተረፋ ናይ ብልፅግና ፖለቲካዊ ስትራቴጂ ናቱ ወይ እውን ናብ ኤርትራ ዝምልከት ስትራቴጂ ናቱ ብግምጣሉ እንድዩ ግን እንታይ ኢና ንርኢ ዘለና ኣብዚ እንታይ እዮም ክብሉ ዝፍትኑ ዘለዉ እዚኣ ስትራቴጂ እዚኣ ናቶም ኣይኮነትን ናይ ኣሜሪካ ስትራቴጂ እዚኣ ብልፅግና ከምዚ ስትራቴጂ ክህልዎ ኣይክእልን እዩ እንታይ ይብሉ ኣሎ መሲልኩም እቲ ኩናት ናይ ኤርትራን ኢትዮጵያን ብልፅግና ብኸመይ ይሪኦ ኣሎ ኣሜሪካ ብኸመይ ትሪኦ ኣላ ንኤርትራ ግዜ ጥራይ ንሃባ እንታይ ማለት እዩ ኣብ ኤርትራ ዘሎ ፀገም ስቕ ኢልና እንተሪእናዮ ባዕሉ ክወጥቀልና ዝኽእል ኩነታት ክህሉ ይኽእል እዩ ዝብል ገምጋም ኣሎ እገዳ ከየልዓልና መፍትሒ ከይገበርና ስቕ ኢልና እንተሪእና ምስቲ ዘሎ ፀገማት እቲ መንግስቲ ምናልባት መንግስቲኻ ክንብል ከማን ንዓታቶም ብናቶም ገምጋም ፕሬዚደንት ኢሳያስ ምናልባት ድሕሪ ፕሬዚደንት ኢሳያስ ተሃገር እንታይ ክትከውን ትኽእል ዝብል ኣብ ርእሶም ዓብ ቦታ ከም ዘለዎ ናይ ኣሜሪካ እየ ዝብለኩም ናይ ኣሜሪካ ስትራቴጂ ስታት ናይ ብልፅግና ስትራቴጂ ብልፅግና ንባዕሉ ብኩሉ ዓይነት ካልኩሌሽንስ ምውዳቕ እንተለዎ ኣብ ቀርኒ ኣፍሪካ ኣብዚ እዋን እዚ ክወድቕ ዝኽእል ስርዓት እንተሎ ቀዳማይ ብልፅግና እዩ ከረየኩም እየ ስለምንታይ ምዃኑ ስለዚ
ብልጽግና ስትራቴጂካዊ ትዕግስቲ ዝበሃል ክትጥቀም ፈፂምካ ምስኦም ኣይከይድን እዩ because ናቶም ምውዳቕ ካብ መዓልቲ ናብ መዓልቲ እናተጋህደ ዝኸይድ ዘሎ እዩ ብኩሉ መንገዲ ብኩሉ ፋክተር ሰሪኻዮ ብልጽግና ናይ ምውዳቕ ተኽእሎናቱ ላዕሊ ይደይብ ዘሎ ስለዚ ኣሜሪካ ግን ናብ ኤርትራ ዘለዋ ስትራቴጂ ክንሪኦ ከለና እንታይ እዩ ወላ ሓንቲ ንገብር ኢና እንታይ ማለት እዩ ቀዳምነት ኤርትራ ኣብቲ ናቶም ካልኩላስ የላ ናብ ዝዋን እዚ ስለምንታይ ናይ ቀርኒ ኣፍሪካ ካልኩላስ ወይ እውን ስትራቴጂ ናቶም ኣብ ቀርኒ ኣፍሪካ ኣገዳስነት ኣለዎ ኣብ ኤርትራ ግን ዝኾነ ይኹን ኢንጌጅመንት ምስ ኤርትራ ክገብሩ ዘይምፍታኖም እገዳ ከልዕሉ ዘይምፍታኖም እንታይ ዝብል ንኤርትራ እቲ ጌርናዮ ዘለና ማዕቀብ ይቐፅል ድሕሪ ቀፂሉ ንሱ እታ ሃገር እናተዳኸመት ክትከይድ ስለትኽእል ዕድል ኣለና ልዕሊ ኩሉ ድማ ኣብ ፕሬዚደንት ኢሳያስ ዝኣሰርዎ ነገር ክህልዎም ስለዝኽእል ምስ ግዜ ወይ ንሱ ሰልቺዎ ተዳኺሞም በቲ ናቶም ኩነታት ተመሊሱ ምሳና ተዘራሪቡ ድሌትና ይገብረልና ይኸውን እንተዘየለ ድማ ንዓና ዝጎድለና የብልናን ኤርትራ ኣጊድና ንዓና ንኸስሮ ነገር የብልናን ኤርትራ ግን ብዙሕ ክሳራ ክህልዋ ስለዝኽእል ካልእ መንገዲ ክገብሩ ይኽእሉ ዝብል ካልኩሌሽን ኣሎም ናብ ሕጂ ብልጽግና እንታይ ክብሉ እዮም ዝፍትኑ ንሕና እውን ተመሳሳሊ ስትራቴጂ ኣለና ምክንያቱ ስቕ ኢልና እንተርኢና ኤርትራ ባዕላ ክትወጥቀልና ትኽእል ኣይብሉ እቲ ኩነታት ግን ንሕና ክንሪኦ ከለና ኩናን ተዘይመፅኡ ንኤርትራ ዝያዳ ረብሓ እዩ ዘለዋ ብዘየገድስ እቲ ሶም ዝሓስብዎ ዘሎ ህዝቢ ኤርትራ ርግኣት ክረክብ ይፍትና ኣሎ ኣብዘን ዝሓለፈ 5 ዓመታት ጥራይሲ ህዝቢ ኤርትራ ልቹ ዘይነበሮ ልቹ ክረክብ ክኢሉ ኩነታት ናቱ ክረጋጋእ ክኢሉ እቲ ዝነበሮ ዓቕሊ ፅበታት ገለገለ ወላ ዓበይቲ ነገራት ዘይብልና ገለ መፍትሒታት ክረአ ተኻኢሉ ወላ እውን እቲ መንፈስ ናይቲ ኤርትራዊ ደገ ዘሎ ናብ ውሽጢ ዓዱ ክኸይድ ክኢሉ ስለዚ ንሳቶም ዝሓስብዎ ዘሎ ኤርትራ እናወደቐት ትኸይድ ዘላ እዩ ዝመስሎም ዘሎ ግርም ከምኡ ኢልኩም ሕሰቡ ብግምጣሉ ብልጽግና ኣብዘን ዝሓለፈ 3 ዓመታት ናበይ ከይድ ኣሎ ፋኖ ዘይነበረ ናብ ሓደ ገበል ተቐይሩ ሸነ ድኹም ዝነበረ ሓያል ኮይኑ ትግራይ ካብ ዝነበረቶ ድርቁስቁስ ዝብል ነበረ ወታደራዊ ቅልጥምናቶም መልሚሎም ኣብ ሓያል ዝኾነ ሰላልፋ በፂሖም ክልል ሶማል መሰረሰ ውሳነ ገጽና ክንከይድ ኢና ይብለው ስለዚ ብምሉእ ድማ እቲ ጂኦፖለቲካ ድማ ናይ ኤርትራ ናይ ቀርኒ ኣፍሪካ ናይ ኢትዮጵያን ጥራይ ዘይኮነ ሱዳን ዳዕመ ሰሪዕ ንካርቱም ተቆፃፂሩ ዝነበረ ተገሊፉ ሱዳናውያን ኣብ ካርቱም ኢዶም ከብዕሉ ክኢሎም ጥራይ ዘይኮነ ዳዕመ ሰሪዕ ካብ ግዜ ናብ ግዜ ንድሕሪት ይድፋእ ከም ዘሎ ንርኢ ኣለና ብልጽግና ድማ ንብልጽግና ናብ ኤርትራ ክገብሮ ዝሓስብ ዝነበረ ኣጀንዳታት መይትዎ ናበይ ገፁ እዩ ዝኸይድ ዘሎ እዮም ዝብሉ ዘሎ ናብ ሱዳን ገፁ ዝከኣሎ ነገር ንክገብር ተፅዕኖ ይግበረሉ ከም ዘሎ ኢና ንርኢ ዘለና ስለዚ እሳቶም ዝምነይዎ ወይ እውን ዝደልይዎን እቲ ኩነታት ዘጋጥም ዘሎን ነንበይን እዩ ብርግፅ ኤርትራ ናብቲ ትደልዮ ዘላ ቆጠባዊ ሕምባበ ንክትከይድ ዕንቅፋት ኮይኑዋ ኣሎ ክንብል ንኽእል ኢና የግዳስ እቲ ገምጋም ናቶም ክትሪኦም ከለካ ኤርትራ ሓደ መዓልቲ ዲሞክራሲ እንተዝግበረሎም ነው ኤርትራውያን ልዕሊ ማንም ግዜ ኣብ ሓድነቶም ንክነኽሱ ዝበለፀ ዕድል ከፊት ክብሎም ኣለኹም ስለምንታይ ብሓይሊ ልውላውነቶም ክደፍሩ ስለ ዝመረፅኩም ስለዚ ህዝቢ ኤርትራ ከምቲ ንሶም ዝግምግምዎ ዘይኮነ ብግምጣሉ እዩ ዝኸይድ ዘሎ ኣነ ክሪኦ ከለኹ የስ ኤርትራ ብድሆታት የብላን ብፍላይ እቲ ናይ ኣሜሪካ ናይ ነዊሕ ፀወታ ማለት ልክዕ ከምዚ ኪባ ገይሮሞ ዘለዉ ንነዊሕ ዓመት ኣብ ገዳ ገይሮምካ ፀኒሖም ኣዳኺሞምካ ተዳኺምካ ወይ እውን ቴክኖሎጂ ናትካ ገለ ድሒሩ ስለ ዝፀንሕ መፂኦም ክሃርሙካ እዮም ዝደልዩ ንኢራን ዝገብርዎ ዘሎ ኣሜን እዚኣ እኮ ፕሬዚደንት ኢሳያስ ፅቡቅ ገይሩ ፕሪዲክት ገይርዋ ነይሩ ክንብል ንኽእል ኢና ባበል መንደብን ቀይሕ ባሕርን ባበል መንደብን ወሽመጥ ዓደንን ብፍሉይ ተፈጢሩ ዘሎ ውጥረት ነዚ ውጥረት እዚ ምስምስ ጌርካ ኣህጉራዊ መገዲ ማያት ክንሕሉ ኢና ተባሂሉ ዝካየድ ዘሎ ዘይሕጋዊ ምትእትታዋትን ኣራግፅን ነዳያት ዓብል ዝገብድ ሓደገኛ ሳዕቤነቱ ከዓ ኣቓልቦ ዝስሕብ ምዕባለ እዩ ዝኸበርክንን ዝኸበርኩምን ካብ ቀረባ ብቐረቡ ንዘቤታዊ ኩነታትና ብቐጥታን ተዘዋወርን ናይ ቀረባ ጽልዋ ዘለዎም እዋናውያን ኩነታትን ምዕባሌታትን ጎረባብትና ኣዝዮም ብዙሓት እዮም ኣውራ ኣብዘን ዝሓለፋ 33 ናይ ናጽነት ዓመታት ብባህራት ዓብልል ገብልጥ ክፍሓሱ ዝጸንሑ ኣጀንዳታት ካብ ምንቋትን ቅልውላዋት ኣሳዊርካ ምምሕዳርን ናብ ወራርን ኩናትን ሰጊሮም ዘኸተልዎ ምትሕልላኻትን ዕንወትን ኣዝዩ ዓብዪ ነይሩ ማዕረፊ ሽለት ናይ ዝተፈላለዩ ተጻብኦታት ጭንቀት ዓብልል ገብድ ኣጸፋ ስለ ዝዓርግ ከዓ ኣብዚ ሰዓት እዚ ሃነብረፍ ዝብልሉ ዘለዉ ካልእ ኩናት ናይ ምብራዕ ፍሕሶታት እውን ቁሉዕ ምስጢር ክበሃል ይከኣል ብሰዓቱ ዝግለጽ ወይ ዝርዘር እዩ
ሳላትን ሓርነቱን ናጽነቱን 50 ዓመታት ተቃሊሱን ተሰዊኡን ኣብዘን ዝሓለፋ 33 ዓመታት ከዓ መዘና ብዘይርከቦ ቅየ ሓርበኝነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል ካብ ቅሰን ንላዕሊ ዝበሃል የለን። ቅሰን ቀይሕ ባሕርን ከምዚ ንሪኣ ዘለና እዚኣ ኣብ ዝሓለፈት መዓልቲ ናጽነት ዝተገበረት ዘረባ እያ። ካብኡ ንነጀው ብዙሕ ምዕባለታት ኣጋጢሙሎ ኣዝዩ ብዙሕ ሶሜኒ ሶጋ ኣዝዩ ብዙሕ ለውጢ ተገይሩሎ። ግን እንታይ ክንብል ደሊና ኣለና ዞባና ግን ስቲል ናይ ርቃት መንፈስ ክረክብ ኣይከኣለን ኣሎ። ምክንያቱ እቲ ነውፃ ኣብ ልዕሊኡ ዘጋጥም ዘሎ እናበዝሐ ይኸይ ስለ ዘሎ እቶም ፋክተርስ እቶም እዚ ኩናት ናይ ኢራን ከየጋጠመ እንታይ ኢና ንብል ነርና ኣብ መንጎ ስዑድያን ኢማራትን ኣብ ቀርኒ ኣፍሪካስ ኩናት ክለዓል ይኽእል እዩ ተባሂሉ ዓብዪ ወጥሪ ነይሩ። ሎሚ እቲ ኩነታት ብኸመይ ተተኪኡ ኣሎ? ኤርትራሲ ዕድል ናታ ፍልይ ዝበለ እዩ። ብዙሕ ግዜ ፈተና ይመፅእ ከሎ እቲ ፈተና ቅድሜና ካልእ ዝሓልፈሉ ይርከብ። ግን ዝለዓለ ምስትውዓል የድልየና። ምክንያቱ ዋላ እውን ሕጂ ምርጫ ኣለዎም ገለመለ እንዲድበሃል ዘሎ እቶም ጎረቤትና ኣጀንዳ ናይ ምርጫኦም ጥራይ እንተሪኢኻ ኣብ ኤርትራ ዘሎም ዕላማ ዳርጋ ናምበር ዋን አጀንዳ ናይ ምርጫ ናቶም ኮይኑ ኣሎ ክንብል ንኽእል። ውሽጣዊ ጉዳዮም ክዛረቡ ይሰምዑም ያኔ ጥያቄ በኢሃፓ ላይ የሰፈረውና ኤርትራ የኢትዮጵያ አካል ናት የሚለው የትብብሩ አቋም ነው አይደለም? የትብብሩ አቋም ነው። ኢትዮጵያ ኤርትራ የተገነጠለችበት መንገድ በህወሓት ችኩል ውሳኔ እና ለተባበሩት መንግስታት ድርጅት ልመና ላይ የተመሰረተ እንጂ በደም ታስቦበት የተደረገ አይደለም። የድንበር ማካለሉም በአግባቡ ያልተከናወነ ነው። ኢትዮጵያ ህዝቦች የኤርትራ ህዝቦች በደንብ ያልመከሩበት ውሳኔ ስለሆነ ጥያቄያችሁ የድንበር ይገባኛል ጥያቄ ነው ወይስ ኤርትራ የኢትዮጵያ አካል ናት የሚል ወደ ኢትዮጵያ የመጠቅለል ጥያቄ ነው? የኤርትራና የኢትዮጵያ ህዝቦች ከዚህ በፊት እንደተባለው በደም በታሪክ በባህል በሃይማኖት የተሳሰሩ ህዝቦች ናቸው። ይሄማ የኢትዮጵያና የሶማሌ ህዝቦችም እኮ በተመሳሳይ መንገድ በደምና በዘር የተመሳሰሉ ናቸው። ይሄን ነው ምክንያት እንታደርጉ። በአሁኑ ሰዓት የተለያዩ ሀገሮች እንደሆነ የታወቀ ነው። ኢትዮጵያና ኤርትራስ የተለያዩ ሀገሮች ናቸው ኢትዮጵያና ኤርትራ በአሁኑ ሰዓት። ነገር ግን አንድ ህዝብ አንድ ሀገር የሚሆኑበት ፕሮባቢሊቲ ግን ይኖራል። ስለዚህ ከም ንሪኦም ዘለና እቲ ብልጽግና ናቱ መርገፂ ኣብቲ ገባሕሪ ብዝኾነ ይኹን መንገዲ ንህላወና ኢትዮጵያ ኣገዳሲ ስለ ዝኾነ ኩሉ ዝከኣለና ክንገብር ክንክል ኣለና ክብሉ ከለዉ እቶም ካልኦት ፓርቲታት ዝበሃሉ ድማ ተመሳሳሊ መን ዝያዳ ኣኽራሪ ፖሊስ ኣብ ኤርትራ ገፁ ኣለዎ ብዝብል መልክዕ ዝወዳደሩ ደለዉ እዮም ዝመስሉ። እዚኣቶም ድማ ኤርትራን ኢትዮጵያን ብዙሕ ዘተሓሕዞም ነገር ስለ ዘሎ ኮይኑ ተሪፉ ናብ ሕብረት ናብ ኣድንነት ገፁ ዝመፀሉ ተኽእሎታት ኣሎ ኢልና ኢና ንኣምን። ምክንያቱ ኤርትራውያን ንመሰለ ርእሰ ውሳኔኦምን ናፅነቶምን ሬፈረንደም ገይሮም ከድምፁ ከለዉ ፅቡቅ ገይሩ ስለዘይተረድኦም ዝነበረ ፅቡቅ ገይሩ ዝገለፀሎም ሰብ ስለዘይነበረ ምናልባት ነዚ ተኽእሎ እዚ ናይ ምቕያር ዕድላት ክህሉ ይኽእል ዝብል እምነት ኣለና እዮም ዝብሉ ዘለዉ። ካልኣይ ድማ ሕብረት ማሕበረሰብ ዓለም ከም ድማ ዩናይትድ ኔሽንስን ህወሓትን ዝሃንደስዎ ኣጀንዳ እውን ከም ዝነበረ ዝነግር እዩ ዝብል ዘሎ። ፕሬዚደንት ኢሳያስ ልዕሊ 50 ዓመት ዝተቃለሰ ህዝቢ ኤርትራ ዘረጋገፆ ናፅነት ክበልፀን እዩ። ህዝቢ ኤርትራ ድማ ብድምፁን ብመሰሉን ኣብ ሬፈረንደም ሓንሳብ እናሓዋሩ ንዝዓፅዎ መዝገብ በዚ መንገዲ እዚ ክኸፍቱ እዮም ዝፍትኑ ዘለዉ። እዚ ኣብ ኩሉ ደረጃ ንሰምዖ ዘለና ኢና። ተራ ምግሃስ ናይ ናፅነት ኣይኮነን። እዚ ተራ ዘረባ እውን ኣይኮነን። ኣብ ኩሉ መዳይ ንልኡላውነትና ዝደፍር ዘረባ ኢና ንሰምዕ ዘለና። ስለዚ ኤርትራ ዝኾነ ይኹን ውሳነ ናብዚ ሃገር እዚ ክትወስድ ኮይና ሙሉእ ጉዱል እኹል ጥሩፍ ምክንያት ከም ዘለዎ ጥራይና ክንኣምን ዘለና። ንቐፅል ከስማዓኩም ያነ ብከዝ ናብ ኤርትራ ገፁ ዝግበር ዘሎ ሕማቅ ነገራት ፅቡቅ ጌርና ከምቲ ዝግብኦ መጠን ዝተረዳእናዮ ኮይና ይስማዓንን ያነ ማለት ብልጽግና ስለ ዝፀገበ ኣቢ ስልጣኑ ከናውሕ ስለ ዘለየ ዝግበር ዘሎ ጥራይ ኣይኮነን። እዚ በቃ ንወለዶ ክቕፅል ዝኽእል ገጅፍ ዝኾነ ፈተና ናብ ኤርትራ ገፁ ዘቕንዑ እዮም። ስለዚ እዛ ሃገር እዚኣ ከምዚ ዘላቶ ቅርፂ ብ4 ኪሎ እናተማሕደረት ተኸይዳ ከምቲ ዝብልዎ ዝፀንዑ ምስ ግዜ እዚ ኩነታት ተረጋጊዩ ኣጀንዳ ከሰክምዎም ዝኽእሉ ስፖንሰር ክገብርዎም ዝኽእሉ ክረኽብሉ ዝኽእሉ ዕድል ተተረኺቡ ኣብ ኤርትራ እንታይ ክገብሩ ከም ዝኽእሉ ኩሉ ምድላዋት ናቶም ክንግንዘብ ክንክእል ኣለና። ያድርገው አሰብ ጨው ነግደው ይገቡ ነበር፣ የጨው ነግዱ ነበር። ከአሰብ አውሳ አውራጃ የት ልትሄድ ነው ስትለው አሉ እናቴ ነብሳኒ ማርና አውሳ ነው የሚሄደው ዛሬ በአውሳ አውራጃ ይሄዳል። አውሳ አውራጃ ማን ነው? አሰብ ነው። አባቴ ነግዱ ነበር ጨው። ይህ የትላንት ታሪክን ከዛሬው እንዳይዋደድ ቀይ ባህር
ትላንትማ የነበረ ዛሬም የሚኖር እኛ ትላንትና ቀይ ባህርን ያስከብረን ዛሬ እዚህ ያደርሰናል። የዛሬ ትውልድም የትላንትናው እንደውል ለእኛ አስረክቦናል። እኛ ደግሞ ቀይ ባህር ሰው የሚሰጠን የሚከለክለን አይደለም። ሳናስብ በድንገት የተሰጠውን ነገር ዛሬ ትውልድ መመለስ እንዳለበት መሆን ፈልጋል። ብርታለሁ ኢትዮጵያ እምብርታችን ቀይ ባህራችን ነች። ምክንያቱም ከም ንሪኦ ዘለና ኣብ ኩሉ የዘርየኩም ዘለኹ ዝተፈላለዩ ዓይነት ሰባት መንእሰያት ንኣሽቱ ዓበይቲ ብኩሉ ደረጃ ዘሎ ህዝቢ ዓሰብ ናትናያ ናትና ዝነበረት እያ ክመልሳ ኣለና ነቲ ዝመፅእ ዝወለዶ ድማ ከነረክቦ ክንክል ኣለና ብዲፕሎማሲን ገለመለን ዝብል ከማ ናብቶም ፖለቲካ ንፈልጥ ኢና ባህልቲ እምበር ናትና ከነማልሶ ኣለና ዝብል ኣጀንዳ ኣብ ኩሉ ደረጃ ኣእምሮ ናይቶም መንእሰያትን ናይቶም ህዝብን ክሰርፅ እሞ ብኡ መንፅር ፅባሕ ንግሆ ኩናት ድዮም ገለ ክውጁ ነቲ ህዝቢ ከም ቅቡል ነገር ገይሮም ንክወስድዎ ዝሰፍሐ ባጀት ገይሩ ኣብ መዓልቲ ክንደይ ቪድዮታት ከም ዝናሰርሐ እዩ ዝሰርሕ ዘሎ እቲ ብልፅግና። ስለዚ እዚ ብልፅግና እዚ አንቂድዎ ዘሎ ወዮዳቱ ኩነታት ናቱ ፋሕፋሕ ብትን ስለዝኣትዎ ዘሎ እምበር ንሱ አንቂድዎ ዘሎ ኩነታት ክትርኢ ከለካ ኣቃሊልካ ወይ ከዓ ንዕቕካ ሸለሊልካ ክትከዶ ትኽእል ጉዳይ ከም ዘይኮነ ርኢና ኣለና። ስለዚ ኣብ ኩሉ ፕላትፎርምስ ክንሪኦ ከለና we always see the same thing ሓደ ዓይነት ኣጀንዳ ናብ ኤርትራ ገፅካ ከቢድ ዝኾነ ፈተና ንኽፈጥሩ ከም ዝደልዩ ምናልባት እታ ዝበለፀት መልሲ ካብ ኤርትራውያን ዝመፀት ከስማዓኩም ፅንዒ ኢለ ከስማዓኩም እየ ነቲ ኩነታት ኤርትራውያን እውን ብኸመይ ዓይኒ ይጥምትዎ ከም ዘለው ክንግንዘብ ስለ ዘለና እዩ። ክሳብ ክንድዚ ኩነታት ግን ዕድል ስለ ዝረኸቡ ድዮም ናብ ኤርትራ ገፆም ዝብሉ ዘለው እንታይ እዩ ግን ክሳብ ክንድዚ ዝህውፆም ዘለኸ ካልእ ነገር ካልእ ሽግር ካልእ ብድሆ ኣብ ዓዶም ስለ ዘይብሎም ድዩ? ኖ they have a lot of problems ጥራይ እንታይ እዩ እቲ ፀገም ካብ ውሽጣዊ ፀገሞም ናብ ኤርትራ ገፆም እንድሕር ከይዶም መፍትሒ ናይ ፀገሞም ክረኽቡ ዝኽእሉ ኮይኑ ዝስምዖም ዘሎ ኮይኑ ይስምዓኒ። ስለዚ ስኬፕ ጎ ትብልዎ ካብ ኤርትራ መህደሚ እዮም ዝደልዩ ዘሎ ኩነታት ናቶም ሕማቕ ስለ ዘሎ እንታይ ገብሩ እዮም ዝደልዩ ዘሎ ናባና ገፆም ከፀጉዕዎ እዮም ዝደልዩ ዘሎ። ብሓፈሻ እቲ ዘለዎ ኩነታት ሃገሮም ኣብ ከቢድ ፈተና ስለ ዘላ ወላ እውን ሕጂ ንዓቢ ከድሕንዎ ኩሉ ዓይነት ድጋፋት እዮም ዝገብርሉ ዘሎ ነዛ ብድሆ እዚኣ ንክሰግራ እንተኾነ ክሰግራ ድያ ይሰግራን ህዝቢ ኢትዮጵያ ይትወስኖ ህዝቢ ኤርትራ ይኮነ ትወስኖ ህዝቢ ኢትዮጵያ ዝገብረሉ ዘሎ ኣብ ልዕሊ ዝገብሮ ዘሎ ፀቕጢ ንሱ ክወስኖ ክሰግራ ድያ ይሰግራን። ግን ከም ንሪኦ ዘለና ነዛ መድረክ እዚኣ ነዛ ፈተና እዚኣ ክሰግራ እንድሕር ክኢሉ ኣብ ልዕሊ ኤርትራ ሕማቅ ስጉምቲ ይሓስብ ከም ዘሎ ግን ንጹር ክኾነና ይግባእ። ኢትዮጵያ ክትፈርስ እያ ከምኡውን ኣብ ኢትዮጵያ ናፃን ፍትሓውን መረፃ ክካየድ እዩ ዝብል እምነት የብለይን ክብል ገሊፁ ከም ዘሎ ተሓቢሩ ኣብ ዝሓለፈ ወርሕ ኣብ መንጎ ፕረዚደንት ክልል ሶማል ሙስጠፌ መሓመድ ዑመርን ቀዳማይ ሚኒስትር ኢትዮጵያ ኣብዪ ኣሕመድን ዘይምርድዳእን ንሕንሕን ከም ዘጋጠመ ተሰሚዑ ኣሎ። ሙስጠፌ ንቐንዲ ካድረታቱ ኣብ ጅግጅጋ ኣብ ዝሃቦ ገለፃ ኣብዪ ኣሕመድ ንዓይ ምእላይ ቅድሚ ምፍታኑ ካብ ስልጣኑ ክለቅቕ ኣለዎ ኢሉ ዝተዛረበሉ ድምፂ ሰሊኹ ወፂኡ ኣሎ። ሙስጠፌ ህዝቢ ክልል ሶማል ብሰላማዊ ቃልሲ ናይ ሓደ ዘመን ሽቶ ከም ዝበፅሐ ድማ ኣረጋጊፁ ብተወሳኺ ተቃወምቲ ውድባት ካብ ምስታፍ ክኽልከላየን ስለ ዝተባሃለ ዝመፅእ ምርጫ ብዘይ ዓመፅ ትርጉም ዘለዎ ለውጢ ከም ዘየምፅእ ገሊጹ ኣሎ። ሙስጠፌ ክልል ሶማል ናይ ገዛ ርእሱ መንግስቲ ምስ ኣቆመ ካብ ደገሃቡር ብዘይ ተቃውሞ ከም ዝምረፅ እምነት ከም ዘለዎ ገሊጹ ኣሎ። ብመሰረት ትርጉም እቲ ድምፂ ከምቲ ዝፍለጥ ኣብ ቀረባ እዋን ኣብዪ ኣሕመድ ምስ ፕረዚደንታት ጅቡትን ሶማልያን ተራኺቦም ነይሮም እዮም። ፀብፀባት ከም ዝሕብርዎ ንሙስጠፌ ኣብ ፕረዚደንት ክልል ሶማል ኮይኑ ኣብ ፀንሓሉ 7 ዓመታት ሙስጠፌ ካብ ሓላፍነቱ 2 ሚታዊ ጥራሕ ከም ዝፈፀመ ቀዳማይ ሚኒስትር ኢትዮጵያ ኣብዪ ኣሕመድ ከም ዝነቆፎ ተሰሚዑ ኣሎ። ኣብቲ ቅዳሕ ድምፂ ፕረዚደንት ሙስጠፌ ኣብዪ ንዓይኒ ምእላይ እኳ እንተዓለመ ኣብቲ መስርሕ ግን ኢትዮጵያ ክትፈርስ እያ ክብል ኣጠንቂቑ እዩ። ሙስጠፌ ኢትዮጵያ ክትፈርስ እያ ምስ ፈረሰት ድማ ኣይንዕፆን ኢና ናይ ገዛ ርእስና መንግስቲ ክንምስርት ኢና ሽዑ ሰልፊ ብልፅግና ዝበሃል ኣይክህሉን ክብል ተዛሪቡ ኣሎ። እዚ ንሪኦ ዘለና ኣብ ክልል ሶማል ዘጋጠመ ኩነታት ኢና ንርኢ ዘለና። ክልል ሶማል ድማ ካብ ካልኦት ወላ እኳ ናይ ነዊሕ ዓመታት ናይ ናፅነት መሰል ርእሰ ውሳነ ቃልሲ ገለገሊኦም ቅድሚ ኤርትራውያን እውን ጀሚርናዮ ዝብል ዘረባ እንተለዎም ኣብዚ ሕጂ እዋን ግን ኣብቲ ወታደራዊ ጎንፂ ዝሓሸ ዘሎ ክትብሎ ትኽእል ኢኻ። ካብኡ ብዝበርትዐ መንገዲ ዝቕፅሉ ዘለው ሓይልታት ካብኦም ንላዕሊ ዝቕፅሉ ሰባት ኣለው። ንኣብነት ነዚ ሕጂ ዝበሃል ዘሎ ምርጫ ፋኖ ከመይ ይርዮ ኣሎ እንተሪኢና ንስማዕ። ኣብዚ ጉዳይ ላይ ፋኖ ጠበቅ ያለ በጣም ጠንከር ያለ ማሳሰቢያና ማስጠንቀቂያ ያወጣው በደምሳሳው በአጠቃላይ እንዴት አየው? ተገቢ መግለጫ ነው ሲጠበቅ እንደነበር አንዳንድ ወገኖች ገልጸዋል። በትክክልም ተገቢ መግለጫ ነው። ጊዜው ወሰኑ ሐሳቦችን ከም ንሪኦ ዘለና እዛ ቪድዮ እዚኣ ትሪእዋ ዘለኹም ጥራይሲ ዳርጋ ኢንተርናሽናል ሚድያ ኣቴንሽን ገይርላ ኣሎ። ስለምንታይ ፋኖ ንመንግስቲ ሰራዊት ናይቲ ሃገር ክሳዕ ክንደይ
ሓደጋ ወዲቕዎ ከም ዘሎ እዩ ዝንገር ዘሎ ነዛ ቪድዮ እዚኣ ክዝርግሓልኩም ከሎ ክልተ ነገር ከርእየኩም እየ እቲ ብዛዕባ ምርጫ ናይ ብልፅግና ዝሓስቦ ዘሎ ፋኖ ዝበሎ ክንዛረብ ከለና ሓንቲ ልክዕ ነዛ ቪድዮ እናገበርኩ ከለኹ ጀዋር ኣውፂዋ ዘሎ ፖስት ድማ ክንርኢና ዓለምና ኣብ ኩናት ናይ ቀርኒ ኣፍሪካ ናይ ማእከላይ ምብራቅ ከምኡ ድማ ናይ ዒድን ናይ ረመዳንን ኣተኩራ ኣብ ጌራትሉ ዘላ ብዙሕ ነገራት ኣብ ኢትዮጵያ ይፍፀም ኣሎ ይብል ኣሎ ንኣብነት the federal government moved much of its military to the northern theater with the aim of neutralizing the Tigray Eritrea threat. Yet the war has not broken out, primarily due to the outbreak of fighting in the Middle East. However, the claims by some diplomats that the army has been withdrawn from the Tigray border and redeployed to Amhara are not accurate. The army remains positioned along the Tigray and Eritrean border, Afar and Humara. Field commanders have been instructed to maintain battle readiness to launch offensive as soon as the Middle East situation clears. ስለዚ ብልፅግና ኣብ ሰራዊቱ ኣብ ክፋል ሰራዊት ናቱ ናብ ሰሜን ከም ሰደደ ኣብ ዝሓለፈ እዋን ዝዝከር ኮይኑ ኩናት ናብ ኤርትራ ንክውልዕ ድማ ተዳልዩ ከም ዝነበረ ዝዝከር ኮይኑ እንተኮይኑ ኩናት ዘይጀመረ ወረጋ ኣብ ገለገሊኡ ድማ ብልፅግና ሰራዊት ናቱ ካብ ሰሜን ንታሕቲ ከውርዶ ጀሚሩ ኣሎ ንውሽጢ ኢትዮጵያ ክወስዶ ጀሚሩ ለዝብል ሓሶትን ቅኑዕ ሓበሬታ ከም ዘይኮነን ይነግር ኣሎ እቲ ሓቂ ብልፅግና ነቲ ኩናት ንከይገብሮ እቲ ኩነታት ስለ ዘፍርሆ ኣብ ምንታይ ዝብል መደምደምታ ወሪቆም ኣለዉ ይዝባል ዘሎ እቲ ኩናት ክካየድ ተኮይኑ እዚ ኩናት ናይ ማእከላይ ምብራቅ ቁሩብ መተንፈሲ ክረክብ ክኽእል ኣለዎ እዚ ማለት ኢማራት ንእሽተይ መተንፈሲ ክትረክብ ክትክእል ኣለዋ ናይ ኢራን ኩናት ዝኾነ ይኹን መዕለቢ ክግበረሉ ክሳብ መዕለቢ ዝረክብ ኩሎም እቶም ሓለፍቲ እቶም ወታደራውያን መኮንናት ኣብ ተጠንቀቕ ኣብ ናይ ኩናት ሬዲነስ ክፀንሑ ከም ዘለዎም እዩ ኮይኑ ዘሎ እዩ ዝብል ዘሎ ስለዚ እቲ ዘሎ መድረክ ክሳብ ዝቀያየር ብዝተኻሎ መንገዲ ኣብ ኩነታት ተዳልዮም ክፀንሑ ከም ዘለዎም ተኣዚዞም ከም ዘለዉ እቶም መራሕቲ እዮም ዝነግሩ ዘሎ ካልእ ካብኡ ቀፂሉ እንታይ ይብላ ኣሎ in the meantime the prolonged reduction of ENDF deployment in Oromia and Amhara is being effectively exploited ብኻልእ ብሰንኪ እቲ ሰራዊት ናይ ብልፅግና ንሰሜን ገፁ ዝኸዶ እሞ ኣብ ካልእ ቦታታት ብዝተፈጥረ ሓጓፍ ፋኖ ልዑል ዝኾነ ፀብለልትነት የርኢ ከም ዘሎን ነቲ ስርዓት ድማ ንጥፍኣቱ ብዝቐልጠፈ መንገዲ ኣብ ምስላጥ ይርከብ ከም ዘሎ እዩ ዝንገር ዘሎ እዚ ኣብ ቅድሚት ከሪእኩም ፀናዕኩ ስለዚ እቲ ሓጓፍ ኢማራት ዝኣዘዘቶ ሰራዊት ናይ ብልፅግና ኣብ ሰሜን ንትግራይ ኣጥፍዩ ናብ ኤርትራ ገፁ ወራር ንክገብር ኣብ ትእዛዝ ዝነበረ ብሰንኪቱ ዝተፈጥረ ፋኖ ገጅፍ ዝኾነ ፀብለልትነት ብምግባር ነቲ ስርዓት ኣብ ምፍራስ ዓብ ተራ ይገብር ከም ዘሎን ንኣብነት ኦቨርራኒንግ several towns ኣብ ጎንደር ከምኡ ድማ በማይ ዝቁፀሩ ምልሻን ወታደራትን ከም ዝማረኸን ብዙሕ ኣፅዋር ከም ዝሓሰን much of Gondar has fallen under the Fano control ስለዚ እቲ ዝዓበየ ክፋል ናይ ጎንደር ድማ ኣብ ትሕቲ ቁፅፅር ናይ ፋኖ ኣትዩ ከም ዘሎ እዩ ዝነግር ዘሎ ፋኖስ latest campaign is significant for two reasons እዚ ፋኖ በፅሒዎ ዘሎ ዓወታት ኣብዚ ሓፂር ግዜ ብክልተ መንገዲ ክንሪኦ ንኽእል ይብል ኣሎ so እንታይ እዮም ንሳቶም ሓደ despite the regional security officers training and deploying over 100,000 paratroopers and militia to fill the vacuum left by the NDF departure, Fano has managed to overrun these forces, killing a number of senior commanders. ብልፅግና ሰራዊቱ ንሰሜን ክሰድድ ከሎ ንክልል ኣምሓራ ናፃ ገዲፍዎ ኣይኮነን ከይዱ ልዕሊ 100,000 ዝኾኑ ምልሻን ኣድማ ብተናን ዝበሎም ዝተፈላለዩ ሓይልታት ኣብ ቦትኦም ገዲፉ ይኸይዱ ፋኖ ግን ውዳበ ናይ ፋኖን ወታደራዊ ዓቕሚ ናይ ፋኖን ነቲ ልዕሊ 100,000 ዝኸውን ምልሻን ካልእን ዝገደፎ ልዕልዮም ስለ ዝበርትዐ ነቲ ብልፅግና ነቲ ኩነታት ንምቁፅፃር ክሳብ እቲ ሰራዊት ናይ ኢትዮጵያ ዝምለስ ኢሉ ዝገደፎ ልቡ ከም ዘጥፋሉ እዩ ዝንገር ዘሎ እዚ ድማ ናይ ፋኖ ወታደራዊ ቅልፅም ኣዝዩ እናሓየለ ከም ዝመፀን እዚ ዓበይቲ መራሕቲ ክማርኽ ከም ዝኽኣለን እዩ ዝነግር ዘሎ እዚ ማለት እቲ ብልፅግና ዝገደፎ ዓቕሚ ሞራላውን ቴክኒካዊ ብቅዓት ከም ዘይብሉን ወይ ብግምጣሉ ፋኖ ሞራላውን ወታደራዊ ብቅዓት ናቱ ንላዕሊ መፅኡ ከም ዘሎ ሓድዩ ማለት እዩ ስለዚ ናይ ፋኖ ዓወት እንተስ ንሱ በርቲዑ ሎ ክትብል ኢኻ ተደየለ ድማ እቲ ናይ ብልፅግና ሰራዊት ዓቕሚ ናቱ ዝሕቱል ምዃኑ ክንርኢ ንኽእል ይብል ኣሎ ክልተ The campaign clearly signals a continued expansion of the battlefield further south rather than toward Tigray. And this is another amazing thing. እቲ ካልኣይ ክፋል ንሪኦ ዘለና ድማ ይብል ኣሎ
እተዓውደ ኩናት እንታይ ይኸውን ኣሎ እዮም ዝብሉ ዘሎ ኣክንዲ እቲ ናይ ፋኖ ወታደራዊ ቅልጽም ኣክንዲ ናብ ትግራይ ገጹ ከስፋሕፍሕ ዝፍትን ንደቡብ ገጹ ይኸይድ ከም ዘሎን እዚ ድማ ናብ ብልጽግና ገጹ ይወርድ ከም ዘሎን ይዝንገር ዘሎ እዚ እንታይ እዩ ፋኖ ዕላማ ናቱ ናበይ ምዃኑ የነጽረሎም ኣሎ ዝብል ዘሎ this is there was this chart correct me no where is that chart ስለዚህ ያሪን እዚያ ከሪኩም እቲ ናይ ፋኖ ዕላማ ናብ ኤርትራ ገጹ ዘይኮነ እንታይ ዳ ናብ ብልጽግና ናብ አዲስ አበባን ምዃኑ ዕላማ ናቱ የነጽረሎም ኣሎ ስለዚ ህወሓት ንባዕሉ ሰራዊት ናይ ብልጽግና መጽይዎ ወይ ገለገለ ስለዚ ምስ ፋኖ ክዋጋ አይደለን ይጥራይ ደኮነ ፋኖ ንሰሜን ገጹ ዝኾነ ይኹን መደብ ከም ዘይብል እንታይ ዳ ንደቡብ ናብ 4 ኪሎ ገጹ ምዃኑ ንጹር ኮይኑዎም ኣሎ ስለዚ in related news senior leaders of the Amhara Prosperity Party, including Deputy Prime Minister, are reportedly planning to stand for elections in the regional capital Bahir Dar, rather than in their traditional rural constituencies where they previously contested elections. ስለዚህ ናይ ብልጽግና ደገፍቲ ድማ ኣብ ኦሮሚያ ድማ ዳሓንቲ ናይ ብልጽግና ምርጫ ንደፈ in ኦሮሚያ እቲ ናይ ሸነ ወይ ከዓ ኦላ ዝበሃል has also continued attacks against regional security militia forces deployed in the vacuum. እቲ ተኸፊቱ ዘሎ ቦገን ኦሮሚያ እውን ዓቢ ለውጥ ይፈጥር ከም ዘሎ ኢና ንርኢ ዘለና ብሰንኪ ተፈጢሩ ዘሎ ሓጓፍ ይብላ ኣሎ ስለዚ እቲ ኦላ እውን ብዙሕ ቦታታት ናጥቀዐ ዝተፈላለዩ ቦታታት ናተቆጻጸረ ይኸይድ ከም ዘሎ ይዝንገር ዘሎ the two rebel movements continued success is in overpowering regional security forces in Amhara and Oromia will force the federal government to make a choice regarding the planned war against Tigray Eritrea. Either redeploy the ANDF back to the two regions to contain the rebels or proceed with the launching the offensive against Tigray Eritrea in the hope of a quick victory. ስለዚ እቲ ኩነታት ናበይ ዝወድቕ ዘሎ መወዳታ ኢሉ ብልጽግና ተዋሂብዎ ዘሎ ተልእኾ ክሳዕ ክንደይ ከቢድ ምዃኑ ካበይና ክንፈልጥ ብላ ኣሎ እቲ ዘሎ ኩነታት ፋኖ ኣብ ክልል ኣምሓራ ሸነ ድማ ኣብ ክልል ኦሮሚያ ነቲ ናይ ብልጽግና ሓይሊ ዓቢ ብድሆ ፈጢሩሉ ስለ ዘሎ ብልጽግና ንክንደይ ተጸሚሙ ሰራዊቱ ኣብ ሰሜን ኮፍ ከብለ ይኽእል እንድሕሪ ክሳብ መወዳእታ ክጽመም ኢሉ እቲ ተዋሂብዎ ዘሎ ትእዛዝ ኣማራፂ ከም ዘይብሉ ገይሮም ኣለዉ እንተደየለ ንህላዊኡ ዝግደስ ተኮይኑ ሰራዊቱ ቀልጢፉ ንድሕሪት መሊሱ ነቲ ተሪፍዎ ዘሎ ክፋል ከድሕን ክፍትን እዩ ስለዚ ኣብ ከምዚ መድረኽ ወዲቑ ከም ዘሎ እዩ ዝንገር ዘሎ ፋኖ ድማ ነቲ ተፈጢሩ ዘሎ ሃጓፍ ብፍላይ ነቲ ክገብሮ ዝደሊ ዘሎ ምርጫ ሽማዊ ምርጫ ጠጠው ንኸብሎን ክካየድ ከም ዘይብሉን ጽኑዕ ዝኾነ ትእዛዝ ኣመሓላሊፍ ኣሎ በደንብ አገናዝቦ የወጣ መግለጫ ነው ብለህ ታምናለህ? አይ እኔ እንደውም ከአንተ ጋር ስነጋገር ቀለል አድርጌ ልንገርህና መሳይ ጠበቅ ያለም አይደለም ጠንከር ያለም አይደለም ከዚህ የተለየም የሚጠበቅ ነገር አይደለም ፋኖ ሊያደርግ የሚችለውን ነገር ነው ያደረገው ነው ማለት በቃ የመጀመሪያው መግቢያ ማለት ነው ጠንከርም ጠበቅም ያላለው ብትለኝ አንድ በህልውና ትግል ውስጥ ያለና መሳሪያ አንስቶ ራሱን እየተከላከለ ያለ አካል በ5 ዓመት ስለሚደረገው ምርጫ እኮ ፋኖ አያውቀውም እኮ በአብይ ህገ መንግስት እኮ ብሓፈሻ ብዛዕባ እቲ ምርጫ ዝበሃል ዘሎ ድራማ እዮም ዝዛረቡ ዘለዉ ፋኖ ናይ ህላዊ ሕቶ ናይ ህላዊ ኩናት ኣብ ዘካይደሉ ዘሎ ሽማዊ ምርጫ ናይ ብልጽግና ንኽካየድ ከፍቅድ ኣይክእልን እዩ ስለዚ እቲ ዝህቦ ዘሎ መጠንቀቕታ እንታይ ኢሉ ነይሩ መስለኩም እቲ መጠንቀቕታ ሂቦሞ ዘሎ ፋኖ is viewed as a democratic process but as a federal እቲ ምርጫ ዝግበር ዘሎ ዲሞክራሲያዊ መስርሕ ዘይኮነ ናይ ብልጽግና ስልጣኑ ንክቕጽል ሰርቲፊኬት ንክወሃበ ማለት እዩ ስለዚ ኣብ ህዝቢ ኢትዮጵያ ሌጂቲመሲ ወይ እውን ሓደ ምርጫ አካይዱ ወኪል ናይ ህዝቢ መንግስቲ ኢትዮጵያ ንክኸውን ዕድል ክፈጥረሉ ስለ ዝኽእል ብውሕዱ ንህዝቢ ኣምሓራ ዝውክል ምርጫ ከም ዘይገበረ ናይ ህዝቢ ኣምሓራ ድማ ሕጋዊ መራሒ ክኸውን ከም ዘይክእል ክገብርዎ እንተኮይኖም ዝኾነ ይኹን ምርጫ ኣብ ክልል ኣምሓራ ከም ዘይግበር ክገብሩ እዮም ዝኾነ ንዑ ክገብር ዝረኸብዎ ድማ ተሪር ስጉምቲ ክወስድሉ ምዃኖም እዮም ነጊሮም ዘለው ስለዚ the harsh language in the statement is characterized by brotherly advice or preemptive warning ስለዚ ዝኾነ ይኹን ኣብዚ ጉዳይ እዚ ክሳተፍ ከም ዘይብሉ ኣጠንቂቖም ኣለው survival versus civil rights ስለዚ ናይ ህላዊ ቃልሲ ኣብ ዝገብርሉ ዘለው ናይ ብልጽግና ናይ ድራማ ናይ ተዋስኦ ቡ መንፅር ድማ ስልጣኑ ንመናውሒ ክጥቀመሉ ዝኽእል ምርጫ ንክገብር ከፍቅድሉ ከም ዘይኮኑ እዮም ዝነግሩ ዘለው እዚ ድማ ነፍሱ ዝኻለ ዓብይ ኣገዳሲ ኩነታት ክፈጥር ከም ዝኽእል እዩ ዝንገር ዘሎ ምስቲ ኩሉ ኣብ ቀርኒ ኣፍሪካ ዝግበር ዘሎ ኩነታት ኣብ ግምት ኢኻ ድማ
ቀሊል ዘይኮነ መድረኽ ተፈጢሩ ከም ዘሎን ብልጽግና ድማ ኣከቢት ፈተና ከም ዘሎን ይዝንገር ዘሎ ሓንቲ ኣብዚ ለንቀነት ዝረብ ዘላ እስከስምዕዋ ምዝ ናይ ማእከላይ ምብራቕ ኩናት ተተሓሒዞም استراتيجيكاو مصاوب سيفيلاوያን ተቐቲሎም ኣለው ኢራን ድማ ከበድቲ ሕነ ምፍዳይ ክሳብ ሕጂ ኣብ ልዕሊ ትሕዝቶታት ሰራዊት ኣሜሪካ ኣብ ልዕሊ ዝኾነ ሃገራት ዘይተገደበ ምጥቃዕትታት ተካይደላ ልዕሊ 25 ሚእታዊ ፍርያት ነዳዲ ናብ ዕዳጋ ዓለም ዝወፀሉ ስትራቴጂካዊ መጻወቢ ሆርሙዝ ልኩት ኣቢላ ዝዓፀወት ኢራን ኣብ ልዕሊ ማእከላት ፍርያትን መኽዘናት ነዳድን ሃገራት ወሽመጥ ዓረብ እውን መጥቃዕትታት ብምቕጻል ዓለማዊ ምንጋዕ ቁጠባን ኣዝዩ ዝተጋነነ ወሰኽ ዋጋን ኣጋጢሞሎ ኣብዚ ኩናት ኢራን ልዕሊ ኩሉ ነዚ ኣብ ከቢድ ሰርቢ ኩናት ዝቐነየ ዞባ ቀርኒ ኣፍሪካ ነቲ ደበና ንፋስ ኩናት ማእከላይ ምብራቕ ዝቐንጠጦ እዩ ዝመስል ኣብ መንጎ ሕወሓትን መንግስቲ ፌደራልን ከምኡውን ኢትዮጵያን ኤርትራን ተፈጢሩ ዝነበረ ሎሙዶ ጽባሕ ክውላዕ ይኽእል ተባሂሉ ዝፍራሕ ዝነበረ ኩናት ድንገት ዝተዘሓሓለ እዩ ዝመስል ኣብዚ ኣገዳሲ ዞባውን ዓለማውን ኩነታት እምበር ተንታኒ ተኽሊት ገብረ መስቀል ትግራይ ማእከል ዝገበረ ክውላዕ ዝኽእል ዝነበረ ኩናት ብተኣምር ዝተረፈ ይመስል ብምባል ገሊፅዎ ኣሎ ኩናት ኢራን ካብ ዝተገመተሉ ግዜ ንላዕሊ ዝበልዕ ይመስል ዝበለ እቲ ተንታኒ እቲ ኩናት ድሕሪ ሕጂ ኸ ክናዋሓድዩ ክጸንሕ እቲ ኩናት ምንዋሕን ምሕጻሩን ከ ኣብ ዞባ ዘለዎ ጽልዋ እንታይ እዩ ዝብሉ ኣገደስቲ ነጥብታት ኣልዒሉ ኣሎ እቲ ኩናት እንታይ ኣድሒኑ ኢሉ ትንታኑ ዝጅምር ተኽሊት ኣብ ዞባና ዝቀላቐል ዝነበረ ሕጂ ዝዝሓለ ደበና ጽፍኣት ኣብ ኢራን ምውልዑ ዳርጋ ተኣምር ድሕንነትና ገይረ እየ ዝሪኦ ክብል ገሊፅዎ ኣብ ዞባና ትግራይ ከም ማእከል ብምውሳድ ኩናት ስዑድን ኢማራትን ክውላዕ ሎምዶ ጽባሕ ይበሃለሉ ኣብ ዝነበረሉ እዋን እቲ ረስኒ ተመንጢሉ ሕጂ ኣብ ባዕለን ምውልዑ ክሳብ ጸሎት ህዝብና ግዲ ተሰሚዑ ኢልካ ካብ ፖለቲካ ወፂኻ ኢድካ ናብ ተኣምር እግዚኣብሔር ተማዕድወሉ ኩነት ተፈጢሩ ዝብል ብዋዛ ደጊፉ ገሊፅዎ ኣሎ ኩናት ይነውሕ ዶ ይሓፅር ብምባል ሓተቱ ዝቐጸለ ተንታኒ ተኽሊት ገብረ መስቀል እዚ ነጥብ እዚ ኣዝዩ ከቢድ ነጥብ እዩ እቲ ኩናት ግና ግዜ ዝወስድ ይመስል ክብል ገሊፅዎ ስለምንታይ ዝብል ሕቶ ብምልዓል ዝቕጽል እቲ ተንታኒ ቀዳምነት እቲ ናይ ኢራንን ኣሜሪካን ኩናት ናይ በይነን ኣይኮነን ኣብ ጂኦፖለቲካ ዓለምና ጸለውቲ ዝኾነ ብሓፈሻ እታ ዘረባ እንታይ እያ እቲ ኩናት ናብ ኤርትራ ሕማቕ ክገብር ብልጽግናን ኢማራትን ዝሓልምዎ ዝነበሩ ኣብ ልዕሊ ርእሶም ስለ ዝኾኖም ነፍሶም ከድሕንሉ ዝኽእሉ ኣማራፂ ክገብሩ እዮም ስለዚ መስኪን ህዝቢ ቀርኒ ኣፍሪካ ካብዚ መዓት እዚ ዝደሓነ ይመስል ኣሎ ካብ ቀፂሎም ብፍላይ እቲ ናብ ብልጽግና ዘተኮረ ኣካይዳ ናይ ብሓቂ ካብ ተጋሩ ዝመፅእ ዘሎ ዘረባ ኣዝዩ ኣገዳሲ እዩ ሓንቲ ዘረባ ኣላትን ናብዚ ረንቀኒ ወፅያ ዘላ እዚያ ስምዕዋ ዝቐፀለ ደምነት ክህሉ ብወገን መንግስቲ ኢትዮጵያ ብጣዕሚ ብዙሕ እዩ ተሰሪሑ ብዙሕ ፃዕሪ እዩ ተገይሩ ናብ ጆኖሳይድ ትግራይ ህዝቢ ኣምሓራ ብዝተፈላለየ መንገዲ ኢዱ ክሓውስ ተገይሩ እዩ እቲ ስሕተት ንሱ ምስ ተፈፀመ ድሕሪ ስምምዕነት ፕሪቶርያ ትግራይ ኣብ ረስኒ ኮይኑ ሕነ ክፈዲ ብሽንፋኖ ምጥፋእ ዕድመን ፃውዒትን ተገይሩሉ እዩ ትግራይ ግልጽ ዝኾነ ዕድመን ፃውዒትን ብወገን መንግስቲ ኢትዮጵያ ሓንሳብ ዝተፈፀመ ጥፍኣትን ዝተፈፀመ ገበንን ብሕጊ ብተሓታትነት ብዕርቂ ብኻሊእ መንገዲ ኢለ ኣብ መንጎ እዞም ህዝብታት እዚኣቶም ዝነበረ ታሪኻዊ ምትእስሳር ግን ይቕፅል ትማሊ ንሶም ጥፍኣት ፈፂሞም ሕዚ ግዜ ረኺብና ንሕና ናብ ካሊእ ጥፍኣት እንተኣቲና ናብ ዘይዛሪዕን ክልልን ምጥፍፋእን እምበር ህዝቢ ትግራይ ምስ ጎረባብቱ ዝተኣሳሰረ መንነት ሃልይዎ ዝተኣሳሰረ ክብሪ ሃልይዎ ርክብ ሃልይዎ ክቕፅል ሰላምን ፀጥታን ርጉእ ዝኾነ ኩነታትን ክፈጥር ኣይኽእልን ስለዚ ናብ ከም ዝበለ ነገር ኣይንዕደምን ስምምዕ ፕሪቶርያ ኣብ ውሽጢ ኢትዮጵያ ዝተፈጠሩ ፀገማት ኩሎም ክፈትሕ ዘኽእል ዓቕሚ ኣለዎ ብኡ ኢና ንፈትሖ ዝብል ግልጽ ዝኾነ መልሲ ስለ ዝተዋሃበ በቲ መንገዲ ንሱ ናብቲ ዝተደለየ ጉዳይ ኣኣተና ኣይተዓደም ጌታቸው ዳ ገሊጹ እኮ ምዕራብ ትግራይ ዘመሓደሮ ብዘየገድስ ኣነ ከብደይ ክመልአ ሶልክም እተው ኢሉ ስቑኢሎም ተኣተው ናብ ሓረርቶም ኣይንኸድን ኢሉ ህዝቢ ኣጀንዳኦም ኮ ይነግሩና ኣለዉ ምንም ዝተኸወለ ኣጀንዳ የብሎምን እቶም ብብሄራዊ ክሕደት ዝፍለጡ ሰባት ካብቲ ናይ ትማሊ ንላዕሊ ናይ ብልጽግና መጽሓፍ ክትድምር ካብኡ ንላዕሊ ውርደት ኣሎ ንጌታቸው ውነ ዘለዎ ሰብ ተዝኸውን ጠፊኡ ዕልምልሙ ምጠፍእ እምበር ሕወሓት ዝኣክል መላእ ዓለም ንሕወሓት ነማኽሮ ዝበሃል ውድብ ከምቲ ሓወይ በዚ ዝበሎ ኣብ ፕሮግራሙ ኣብ ዓላምኡ ዝመሓየሽ ዋላ እኳ እንተሃለዎ ግን ኩሉ ዓለም ዝንብህጎን ዝናፍቆ ናብኡ ትቃለስ ሓቆም እዮም ጌታቸው ረዳ መቸም ንከብዲ እውን ናይ ከብዲ እውን ኣገዳስነት ከም ዘለዎ ንዑ ከም ትሪእዎ ዘለኹም እዚኣ ካብ ውዕል ፕሪቶርያ ምስ መፀ ዘጋጠመት እያ ስለዚ ብሓፈሻ ንሪኣ ዘለና
ኣብ መወዳእታ ሓንቲ ቪድዮ ላብ ዘለንከነ ብዙሓት ተጋሩ ሼር ክገብርዋ ዝርኢ ዘለኹ እና I think it's also important ነቲ ዘለናዮ መድረኽ ኣብ ፅምዶ ዘሎ ንፁርነት ናይ ብሓቂ ተስፋ ዝህብ መድረኽ በፂሑ ከም ዘሎ በዚኻ ትፈልጥ ናይ ሓንቲ መዓልቲ እውን ትኹን ንህዝቢ ትግራይ ዝተወሰነት ብ5 ኪሎ ሜትር እውን እታ ነትህቦ ነገር ተተረኺባ ይጥቀመላ ካብኣ ተዓቢ ነገር ንህዝቢ ትግራይ ስለዘየላ ሓደ ወገን ኣብ ምስ ፋኖ ርክብ ምህላውን ምስ ኤርትራ ርክብ ምህላውን ምስ ሱዳንን ምስ ዓፋርን ኩሉ ዘሎ ርክብ እዚ ርክብ እዚ ተፈላለየ መልክዕ ክህልዎ እዩ እዚ ግድነት እዩ ሓደ ንኢንተረስቱ ሓደ ገለ ብውሕድ ግን ንዓይ ግን ሰላም ሂባት እንላ ምስ ህዝበይ ነዚኣ ይሕብሕባ ይሕልዋ ጋና ንጋና ገለ ነገር ክትከውን ያይለ ነታ ተኸቢበያ ዝነበርኩ መሊሰ ንዓኣ ክቕፅላ ይደሊን ቁሩብ ክንሓስብ ተኮይንና እዚ ህዝቢ እዚ ካብ ክባ እንድሕር ድሒኑ ሃልዩ ኮይኑ ካብ ክባ ድሒኑ ኢነሰንስ ብሓፈሻ ከም ትሪእዎ ዘለኹም ነቶም ፀይቂ ጥራይ ዝሰርሑ ዘለው ናይ ረብሓ ተቃወምቲ ፖለቲካ ስራሕ ዝወሰድዎ ፅቡቅ ገይሮም ንህዝቢ ትግራይ ተሓሊሉ ነርኩም ተትኾኑ ንህዝቢ ትግራይ ዘዋፅኦ ነገር ንእሽተይ መፍትሒ ክረክብ ተኽኢላ ፖለቲካ ክጥቀመላ እዩ ዘለዎ ስለዚ እቲ ናይ ፅምዶ ዕድል ተፈጢሩ ዘሎ ድማ ክንጥቀመሉ ኢና ፍተውዎ ፅልእዎ እዮም ዝብሉ ዘለው ምክንያቱ ነቲ ህዝቢ ትግራይ መፍትሒ ክኾነ ዝኽእል ንሱ እዩ ዝብል መደምደምታ ኢና ንርኢ ዘለና እቶም ንዑ ጠጠው ከብሉ ዝኽእሉ ዝፍትኑ ዘለው ድማ ማይ ዓሚቆም ይተርፉ ኣለው ሓንቲ ኣነ ደስ ዝበለትኒ ዘረባ ነዚ ፖለቲካ ናብቲ ናይ ኤርትራ ኣገዳሲ ካሊእ ዜና ከይሓለፍኩ ከለኹ እዚኣ እስከስምዕዋ ሰጥበኛ ልሳን ናይ ሕብረተሰብ እሱ ይዛረበሉ ኩሉ ነገሩ ትገልጸሉ ማለት እዩ እጂ ምዝሕ ህልው ዘሎ ኩነታት ንሓደ ብሄር ቅምጭል ኣቢልካ ብብዙሕ መንገድታት ፍተን ነይሩ እንዲ ንሓደ ብሄር ፍልይ ኣቢልካ ከም ዋና መምሳል ኣይፀንሐን የለን ኣይኮንን ግን ካብኡ ናብኡን ወላ ባሕሬን ህዝቢ ዓፈር ግራት እኳ ተኾነ ባሕሪ ኤርትራ ናይ ትሽኣትኡ ብሄራትና ወይ ቋንቋና ተቃሊሱ ብደሙ ዘውሓሶ ገማግም ባሕሪ ካብኡ ናብኡን ግን ህዝቢ ዓፈር ኣብቲ ከባቢ ብቅርበት ከም ግራቱ ስለ ዝጥቀመሉ ፍልይ ተብሎ እዚ ሕጂ ዝስማዕ ዘሎ ብደርፊ ደረጃ ክሪኦ ከለና ሓደ ካብቶም ዓበይቲ ሰንጠኛታትናን ኣያታትናን ድሬስ መሐመድ ዓሊ ዝበሎ ብትግራይ ገበይ ዓሰብ ረያም ገበይ ቡሬ ምራር ኢሉ መንገዲ ዓሰብ ነዊሕ መንገዲ ቡሬ መሪር እዩ ይኸው ባሕር ኣለቦ ጀልበት ግልምት ተውባዩ ኢሉ ባሕር ደይብሉ ስለምንታይ እዩ ጃልባ ዝሰርሕ መቸም ጃልባ ዝሰርሑን ርኢና ንስምዕና ስለዝኾና ብዙሕ ክንገልፆ ከይንከኣልና ኣይነድልን ካልኣይቲ ምስኡ ብተኣሰረ ከዓ ኣያና ኣቦና ሓደ ካብቶም ኣርካናት ናይ ገድሊ ዝኾነ ጀነራል መሐመድ ከሪካረ ሜጀር ጀነራል መሐመድ ከሪካረ ዝበሎ እዚ ባሕሪ ባሕርና ወነንቶ ከዓ ንሕና ብዘይከና ውሽጡ ውሻጢኦም ዝፈልጡ የለን ሕጂ መቸም አንተ ወይ ዝበልና እንታይ ሃገር እንታይ ኣነኣኻ ምስ በልካ ስገዛ ኢለ ውሻጠ ገዛና ንሕና ጥራይና ንፈልጦ ከይተዛረብና ተጣሚትና ንዕልል ሓሳብና እውን ተጣሚትና ንግልፅ ስለዝኾና ብጥቕልል ዝበለ ግን ብምስላት ዓፀናዮም ክሓይሽ እዩ ዝበሃል ዘሎ ብኣፍር ግንንቲ ምስላ ብቁርበት ኣድገ ተሰርሐ ከበሮ ብድሃይ ዝብእን እኩል ወላ ሞይቱ ከሎ እዩ ትፈርሖ ይባል እዩ ረሺድ ናይ ብሓቂ ለባም እዩ ያሬት እዚኣ ዘረባ እዚኣ ብዓፋር ገይሩ ሂቦም ምኸውን ነቶም ብልፅግና ዝገብርዎ ዘለዎ ቨሪ ቨሪ ኢንቴሊጀንት ብሓቂ ተገርም ፅቡቅ ዝኾነ መልሲ ድማ ንሰማዕ ኣለና ሕጂ ናብቲ ዘገርም ዜና ደስ ዘብል ዜና ክወስደኩም እያ ሪሊ ሪሊ ሃፒ ዊዝ ዲስ ዋን ኦኤንኤስ ስኒክ ሳይሞን ኣብርሃለይ ናብ ሃገራዊት ጋንታ ኤርትራ ተፀዊዑ እቲ ኣብ ሆላንድ ዝመደበራ ክለብ ኦኤንኤስ ስኒክ ዝፃወት ሳይሞን ኣብርሃለይ ናብ ሃገራዊት ጋንታ ኤርትራ ተፀዊዑ በዚ ድማ ክለብ ኦኤንኤስ ስኒክ ድሕሪ ሓፂር ግዜ ኣህጉራዊ ተፃዋታይ ክህልዋ ተስፋ ተገይሩሎ እቲ ኣጥቃዓይ በቲ ሓድሽ ግብፃዊ ኣሰልጣኒ ሃገራዊት ጋንታ ኤርትራ ዝኾነ ሄሽም ያካን ንመፃረዪ ፀወታታት ዋንጫ ኣፍሪቃ ክሳተፍ ፃውዒት ቀሪቡሉ ኣሎ ዝመፅእ ሰሉስ ኣብ ከተማ ማክነስ ሞሮኮ ሃገራዊት ጋንታ ኤስዋቲኒ ስዋዚላንድ ፀወታ ክካየድ እዩ
ድሕሪ 6 መዓልታት ድማ እቲ ካልኣይ እብረ ፀወታ ኣብ ኤስዋቲኒ ስዋዚላንድ ክካየድ እዩ ካብዘን ክልተ ሃገራት ዝዕወት ናብቲ ናይ ምድብ ፀወታታት ዋንጫ ኣፍሪካ 2027 ክሓልፍ እዩ ሳይሞን ወዲ 10 ዓመት ከሎ ናብ ኔዘርላንድስ ዝመፅእ ኮይኑ ኣብ ኦንስ ካብ ትሕቲ 15 من ኢና ክንጥቀም ንሓስብ ዘለና ተልካና ዓሊ ስሌማንን ሴም ኢዮብን ሴም ኢዮብ መን እንደህልካዮ ናዩዝ ናይ ማንቸስተር ዩናይትድ ኣብ ገለ እዋን ሃት ሱፐር ሃትሪክ ገለ ዝሰርሕ ሕጂ ምስ ሺፈልድ ዩናይትድ ዘለን እዚኦም ክልቲኦም ኣጥቃዕትና ማለት እዩ ንፈልጦ ዘለና ማለት ስለዚ ዘለካ ኣኻኺብካ ኢኻ ናብዚ ተኣቱ ማለት እዩ ተዕላማና ኸ ናብቲ ናይ መጻሪ ንምሕላፍ እዩ ስለዚ ካልኦት ውን كزرزر نخلينا كابورتي رجميرنا اللونا نوشت اللونا نهدك اللونا نوشتنا هنا تتصاوتت كا أزيوم نفعت كا حمز اللونا خنفلت كنكلا مريح مريح ترى تصاوتو زقولو أبزح لو وددرنا هذا نجر دسك بلن نجمير له إيرترا نتوم عبدك له بلوز أتصاوتن من سياتنا تانك كم تجميرا أنا كم نعطي تمنيت إيرترا أبقى سجري نوزع حسابات كتسبب مخانة يردعنا له إيرترا نوزع حساب كتسبب مخانة مغنيات إيرترا فتين كا عبد تالنت خمسة له عبد الجن فلتنا زغول عبد الجزول إيرتراوي عبد استفل عليه بوتاتي تسعة له سلام انت إذا قداس نزل لغين نسمعكم مسيركم إيرترا بنا أفريقيا ويانا تسعة عكوسة زي تفلت كوينا أبشكلة تامبر عكوسة زي اللي نايد مسلم زلوا سلازي every move نجبره كسم بدميو نيرترا دما أبقى سجرون أزيا قداس تاجر كتكونيا مغنياتو عبد الجزول السب أوش تهجر زلوا نفعات ديو إيرترا مستي كنتاتنا يتهجر سلازرية زلوا خيانة جماعنا إيرترا خردوز فتنا وش تهجر مستي ما ختز زلوا مستب جنبارا زلوا اتزد اللي ناس النتن دليتاتهم نخو قبرون بزو عدلا سلازي روح بزلوا تتعلنت كم تدلك مع بلاي كعلن هالو ويون دلون درو تالنتي كل زخل عبد الجزول لو جن أزيب زح عبرة السب دقس لزلنا زون كل عجزة عبيز لو كتريون كلهم فلاي تتصور تقول أنت لو ما بتمير تتري خلا مستبز حزبك زبك زلون زلوا عدلات الريخة ما مستمس هجرو كونكتد كوين وزلت منسي إيرترا نبحكي نتزلوا سقطات ملو كتكمل تخيلة تبغز خنا درجات كي تخيلها أبزن زي مثلا 3-4 عامات زبل ابنة علني سلزي this is going to be very beautiful نيرترا نقرأ كان تاجي إيرترا تسفى نقبر كم تعب شكله تازلنا أبقى سجري وين معناته إيرترا بزوج عصاد فتيو زغلي ده وقفنا بريمير ليج بال أرسنال نقل خبل زوج زلون هاجروخ دقف دما عبي أستواصل قبر زخليو سلزي نقرأ كان إيرترا أبقى سجري وين كم تعب شكله تاتقبر زلا أب بشكلتاون أبي أب سجرون أبي أستواصل قبر مخانة يصير دعنا زلوا سازي نزيد سبحانه قردما بهنك وتاخن سبعينا كاوكاتينا لأن كنا كابو سجر وتاع بوليتيكاون دكتور سيرترا زبل كم زي سئلتات وعيلة ناي من تايم عالتين تساعي لنجن it's a very very beautiful picture UN إيرترا بنيويورك مس أمباسادر صوفيا تسماريا مستسأل ويم السلطات زي قليل سألك مثلا يغلقن ديس حب نوع صحفات بزعبا جندر إيكواليتي نايدك نستيو مسألات نقبر لنا قليل كاتزاربو كم زعينا سيلي لعلي بزوح صحفات ناتكا عبي أبركتو كل ويغل سلازي again إيرترا زي تمزمزة سبع زخونة أقاتا زلوايا بدقات راي تاوشت زلو أنا كل زي وشت زلو من سي للا عغم سرح زلون للا عغم زبركت زلوني أردقاقن أزيك الجف زخونة أقاتا تالنا نزو كله موبيلايز غير كامتك عم دماتي امباستاتنا ناس قبرو زلو من قصقاسات بزلا على درجة كيدو كل تسقاتاتنا وهايدنا نابوشتا ناب كنتات حقرنا هنكيرو تسفى قبر بيترا كل عام وانتم بخير معامتا امزعوان نحن استحنا أنا شمي يوسف حامد بهال سنة طبيبينياي بطعم تصبغ 3 معالت تسعيم كاسي عيد كاسا قدر عيد كمقبار وتتصبغ عند حاشين كمو يلن مالتي بزح يقبر ناب سدرا بيت تخيد ولا تبعي سكاي زنبر كسب يغريت بلو ناو خيد كاي يغريت بلو نخلو حزب إير ملو حزب إير إتي زي مبلع زي كونسي إتي حلنا يتغني كابتن كاروت زفلاز بال إتي حلنا تجورو كمان زخون سب كيف العيد نبر في ذكر الله زيادة سب نفسه ذكر الله جزية تبهاي لي هذا أطلع تبغى حلا سب نحدث تحقق الله عيس زخونة عيس سلام إدراهوي حزب إيرترا إتي كندي إتي فلي فقر زلوا من حدو أهوانات كيت فلالة
ኣብ ዓለም ሙሉ እቲ ናይ ክርስቲያን እውን ኣብ ዝመጽእ ዘሎ ዕለት 12 ሚያዝያ ስለ ዝውዕል ኩሉ ጸሎት ንሓቂ እዩ። ሰላም ኩሉ محمد جعفر علي الرحمن جي مسب كتعرف يبلكان كتباس يبلكان كل نقر كتقبر النمو فإن أسرا عديدة كم نريد لنا عيد الفطر بسبوق بدموق من قد عبير ترى كم استبعلن رلنا دس بالسلطة دمجيش لازم تسنيه دمجيش شرقيريو نبي حق دس بالعيد حكم حلفن رلنا دس بالعد أملاخ عد الله كم زخونت هجرنا عزيا قداسيو كل بزي زبلنا كاب أملاخ كاب الله مرحاق مالت بزي أملاخ ويبزي الله تنبري اللي خايكون النتبوتا بخالق بوتا تعتيق بخالق حيل تعتيقات تكو تمز تكو حيل تقدمها كل جزء ناب شجر كوس زغول يوم كم حبرة تسبكتري خلها لذي أب هيمانوتنا سألنا تخبابيرنا تتعوابيرنا تفاقيرنا حدنا تنعكبنا نخن كيد نجيم دقاقي ميت حساسبنا لو مارساب زغودي لايك مقبار شير مقبار ريتوغ من حسابكم مقداف ما يتقار سنابلنا لو مارساب زغن ودينا بزياخن ود الله